ሓበሬታ ብዛዕባ ዝበጋገስ ዘሎ ምርመራ ኮሮና ቫይረስ። ለበዳ ኮሮና ቫይረስ ኣብ ዓለምና ኣብ ወርሒ ታሕሳስ 2019 ካብ ዝገሃድ ንደሓር ብዝለዓለ ፍጥነት እናጋለበ ዛጊት ኣብ ልዕሊ 200 ሃገራትን ግዝኣታትን ኣስታት 4.6 ሚልዮን መልከፍትን ልዕሊ 300,000 መቕዘፍትን ኣኸቲሉ ኣሎ። ኣብ መብዛሕትአን ሃገራት ከኣ ምንቁልቋልን ምቁጽጻርን ዝርግሐ ናይቲ ለበዳ ገና ከም ጥሙሕን ዕላማን እምበር ናብ ጭቡጥን ንድሕሪት ዘይምለስን ኩነት ክቕየር ኣይተኻእለን። ክታበት ወይ ፈዋሲ መድሃኒት ንምርካብ ብዓለም ደረጃ ጽዑቕ መርመራታት እኳ ይካየዱ እንተለዉ፣ ገና ኣብቲ ፍልማውን መባእታውን መድረኽ እዮም ዘለዉ። እዞም ረቋሒታት እዚኦም ንክብደትን ሓደገኝነትን ናይዚ ዓለማዊ ለበዳ እዚ ዝያዳ ዘነጽሩ እዮም። ኣብ ከምዚ ዝኣመሰለ ኩነታት ናይ መንግስቲ ኤርትራ ስትራቴጂ መኸተ ኮሮና ቫይረስ ካብ መጀመርትኡ ንጹር እዩ ነይሩ። ሕመረት ናይዚ ፖሊሲ እዚ ሕማም ኮሮና ቫይረስ ምስ ኣተወን ምስ ኣስፋሕፍሐን ንልኹፋት ወይ ግዳያት ምሕካም ኣብ ክንዲ ምትኳር፣ ብኣግኡ እቲ ለበዳ ኣብ ሃገርና ንኸይኣቱ ምቅላስ፣ እንተኣትዩ ድማ በድማዕቲ ዘይሕክምናዊ ስጉምትታት ምቑጻዩ እዩ። እዚ ብቐንዱ በቲ ንቐለቤት ምስፍሕፋሕ ለበዳ ኮሮና ቫይረስ ምብታኽ ኣብ ዝብል ኣምር እተመርኮሰ ስትራቴጂ እዩ ዝግለጽ። በዚ መሰረት፣ ቅድምን ቀዳማይ መልከፍቲ ኣብ ሃገርና ካብ እተኸስተሉን ህሞት ንደሓር፣ መንግስቲ ኤርትራ እናሓየሉ ዝመጹ ክሳብ ናይ ኣብ ገዛ ኮፍ ምባል ስጉምቲ መምርሒታት ምክልኻል ከውጽእን ብምሉእ ምትሕብባር ህዝቢ ከተግብርን ጸኒሑ ኣሎ። ሓደ ካብቶም ቀንዲ መባእታታት ስትራቴጂ ምክልኻል ለበዳ ኮሮና ቫይረስ፣ ብኣየር፣ ባሕርን መሬትን ናብ ሃገር ንእተመልሱ ኩሎም ገያሾን፣ ካብኣቶም ድማ ነቶም ምልክት መልከፍቲ ዘርኣዩን ብቐጥታ ምስኦም እተራኸቡን ምውሻብ እዩ ጸኒሑ። በዚ መሰረት፣ ኣብ መላእ ሃገር ኣብ ዝተዘርግሑ 78 መወሸቢ ነቑጣታት፣ ክሳብ እዚ ዕለት እዚ 3,486 ሰባት ክውሸቡ እንከለዉ፣ ልዕሊ 2,400 ብዝግባእ መስርሕ ሓሊፎም ነናብ ቤቶም ተፋንዮም ኣለዉ። ልዕሊ 1,000 ሰባት ድማ ጌና ኣብ 33 መወሸቢ ቦታታት ምክትታል ይግበረሎም ኣሎ። ጎኒ ጎኒ እዚ ዕማማት እዚ፣ ዓቕሚ ሃገር ብዘፍቅዶ ዘድሊ ምቅርራባት ተዋዲዱ፣ ንዝተለኽፉ ግዳያት ዘድሊ ሕክምናዊ ኣገልግሎት ክወሃብ ጸኒሑ። ጠቕላላ ቁጽሪ ናይዞም ብሕማም ኮሮና ቫይረስ እተለኽፉ ዜጋታት ኣብ መላእ ሃገር 39 ኮይኑ፣ ኩሎም ሓውዮም ካብቲ ተዓቒቦምሉ ዝነበሩ ሆስፒታል ተፋንዮም ነናብ ቤቶም ተመሊሶም ኣለዉ። እዚ ኩነት እዚ ዘተባብዕ እኳ እንተኾነ፣ ዘይተመለሰ ሕቶታት ግን ኣሎ። ባህርን ሓደገኛነትን ናይዚ ለበዳ እዝን ኣብ ዓለምን ጎደቦታትን ዘሎ ኩነታትን ብምግንዛብ፣ ከምኡ እውን በቲ ሕማም ተለኺፎም እናሃለዉ ምልክታት ዘየርእዩ ሰባት ክህልዉ ከም ዝኽእሉ ኣብ ግምት ብምእታው፣ እቲ ሕማም ምሉእ ብምሉእ ተቖጻጺርናዮ ክንብል ኣይከኣልን። ስለዚ ድማ መንግስቲ ዝርግሐ ኮሮና ቫይረስ ኣብ መላእ ሃገር ብዘተኣማምን መገዲ ንምፍላጥን ክሰላሰል ዝግብኦ ደቂቕን ሰፊሕን ገምጋም ንምትግባርን፣ በዚ ድማ ምሉእ ስእሊ ንምርካብ፣ ሓሓሊፉ ብገምራውን ወካልን ቅምሶ፣ ራንዶም ሳምፕሊንግ፣ ሰፊሕ መርመራታት ክካየድ ወሲኑ ኣሎ። በዚ መሰረት፣ ቀዳማይ መድረኽ መርመራታት ኣብ ኣስመራ ኣብ ዝተፈላለዩ ከባቢታት ካብ ሰንበት 17 ጉንበት ጀሚሩ ክካየድ እዩ። ቀጺሉ ድማ ኣብ ከባቢ ዶባት ኣብ ዝርከባ ከተማታትን ዓድታትን፣ ከምኡ እውን ኣብ ቅድመ ግንባር መኸተ ኮሮና ቫይረስ ንእተሰለፉ ሰራሕተኛታት ጥዕናን ካልኦት ዜጋታትን ክካየድ እዩ። ቀጻሊ መርመራታት ብውጽኢት ናይ ቀዳማይ መድረኽን ብካልኦት ኣገደስቲ ዓለማውን ከባብያውን ክስተታት ዝድረኹ እዮም። ኣብ መደምደምታ፣ እዚ መርመራታት እዚ ተኻይዱ ውጽኢቱ ክሳብ ዝፍለጥን ምሉእ ስእሊ ክሳብ ዝህብን፣ ህዝቢ ክሳብ ሕጂ ዘርኣዮ ልዑል ምትሕብባር ብዕቱብ ክቕጽሎን፣ ሓሓሊፉ ዝረአ ጥሕሰታት ንምእራም ግድኡ ክፍጽምን ላዕለዋይ ሓይሊ ዕማም ደጊሙ የዘኻኽር። ዓወት ንሓፋሽ! ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 16 ግንቦት 2020።